سلام تخطاتلتنا الشانل كمي كان يقوم كمي تخونو سناي كتكون من يوتيوم حانتا قدا ستارستي حيزنا بخمت يزلو خلومي نساد ما بزعبا عن كيلنا فقريا تكون مجم أبقع زي هو حركات زي ترف ترادي كونس حركات أزيو مغارت ويكا juice of life really تي مقنا هيوت كنو بلا نخل نتولو فقر زي باللي هيوت كل جزي قدلو إيو قالوا كل رغيب كافقر انت سينكا ترقم يبلون تي هيوتون ስለዚህ ኣብ ናይ ሎሚ ንሪኣ ኣርስቲ ፍቅሪ ዓብ ኣርስቲ ሎሚ እታ ጓል እታ ሓፍትኻ እታ ሓፍትና እታ ንእሽተይ እታ ዓባይ እቲ ምስኣ ዝኸይድ ዘሎ ሰብ ናይ ብልቢ የፍቅራ ድያ የፍቅራ ንኽትፈልጥ ልዕሊ ኩሉ ድማ ብልቡ ዘፍቅር ወዲ ዘርእዮ ምልክታት ኢና ክንርኢ ምክንያቱ የፍቅረከ ይፈትወከ ዝብል ሰብ ኣይውሕድን እዩ ኣብዚ ግዜ እዚ ካብታ ኣይ ላቭ ዩ ትብል ቃል ዝበዝሐ ትደጋገም ቃል እውን የላን ስለዚ እዛ ናይ ሎሚ ሸውዓተ ኣገደስቲ ምልክታት ናይቲ ካብ ልቡ ብቅኑዕ ልቢ ዘፍቅር ሰብ ዘርእዮ ምልክታት ብኣፉ ዝብሎም ዘይኮነስ ኣብ ጉዕዞ ዘርእዮ ምልክታት ኢና ክንርኢ ሰናይ ምክትታል ክሳብ መወዳእታ እንተተኸቲልናያ ዓባይ ትምህርቲ ክትበና ትኽእል እያ ነዛ ቪድዮ ካብ መጀመርያ ላይክ ግበርዋ ኣይሆፕ ድማ ተማሂርኩም ክትወፁ ብዘይ ፍርዲ ብዘይ ፅልኢ ሓንጎልኩም ከፊትኩም ክትከታተልዋ ይፅበየኩም ويمحصنكم سناي مكتتال يكبرلنا. So let's see the point number 1. شو عتى كنصقم زي نقل عقد دستي ملكتاتنا حركة قبل بزفكر ودي إن نرزلنا number 1 he makes you a priority قدامي تقبل بزفكر ودي نتاقوالتي كل جزء قدامي نجر أبي وتجري زسرعة حدث بيفكر كان زي يفكر كان قدام النتي بكادي أي بكان تقدامي ملكتيو تليفون كاي قبلو دو تكست خيملسو دو امساخ خراخ بيدلو I think this is very very important بعفي يفكرك زبل ديكونه اب تكبارو ابز كنريو نخل لك كم كالوت ودات كم كالوت سبات زسبزي سرحو يكون سدرابيتو كل نجر اقداس ينعو انت خونه he wants you to know that you are someone special in his life بتيقينو سرحو هيوتو كالو كاي قدسو انت خونه نسخي أجدّا سيت كفالنا هيوتو مخانكي بقالاتو زي كونه أبتك باراتو يريكي كلنا تدما قدامنا تيبو. This means he puts your needs over his own and he will compromise where he can make you happy. كل جزء جيك قدامنا نهب كنبل كلنا انتاي مالتيو تسب ناتو قدامنتات حد جزء نعوزي تعمو نعاخ خبل يقبرو نعاخ زك حقس كبل ناتو نقرات قد فخيل ስለዚህ ቀዳምነታት ማለት ካለ ነገር የብሉን ማለት አይቆረን ንዑ አወንዚ ፍግን ኣብዚ ሕጂ ከነስተውላላ ዘይብልና ትምርቱ ገዲፉ ሞዩ ገዲፉ ስርሑ ገዲፉ ንብል ያለና ጎኑ ግን ካለ ነገራት ክገብሮም ዝኽእል ዝነበረ ወላ ስራሕካ ገዲፍካውን ኣገዳስ ኣብ ዝኾነሉ ግዜ ክትመጽን ክትሕግዝን ክሕግዝን ውን ድሌት ኣሎ ድልውነት ኣሎ ቅርብነት ኣሎ ምኽንያቱ ኣብ መወዳእታ እቲ ፍቕርኺ ካብ መጠን ላዕሊ ትናትከ ነገር ካብ መጠን ላዕሊ ስለ ዝሕጉሶን ስለ ዘገድሶን ናትሓጎስ قدامنا يجنعو. If a guy hasn't studied yet, but is always there for you when you need help, he probably loves you. زيادة ما ملكت خونكي. تودي هذا ودي نتاقوال كل نجارو قديفو. كل جزء أبزش جرا جزء كحجزك قدام إذا ما تندر غينو ولا يفكرك ولا يفتوك أي بلكي تكبارجن أبلبو فقر خمسة لويزن فتح هذا ودي نابرو قديفونا نتنا كشجر قدام الزبان ده رقينو السبزي من البعض نسدع غير تردع كخون خليز ودقن أفكير كونزلو ملكة حادي ومقنياتو نسب تزلع على فقري ندناي كالو سبات نعوم نخت حجوس أبتزلع على فقري نسمع كجزي نتسبت نخت حجوس بزحنا جريخات جبر هذا جزي نعاها زودون كخون خليجن نتوب سبات حجوس قدام علامة كوينوس لسمعك ግን ትገብሮ ማለት እዩ ስለዚ ቀዳምነት ይርየክ ማለት እዩ number 2 he compliments you compliment ማለት ንኣዳታት መግለፂ ንዓኺ ንፅባቐኺ ንልቦናኺ ንኣከዳድናኺ ንኣካያይዳኺ ንኩሉ ነገራት ክንውሕልነትኪ ኮምፕሊመንት ወይ ከዓ ፅቡቕ ምዃኑ ኣድንቖት ይህብ ማለት እዩ ፅቡቕ ገፅኪ ፅቡቕ ክዳንኪ ፅቡቕ ገለ እናበለ የድንቐካ ማለት እዩ ኮምፕሊመንት ማለት ናይ ኣድናቖት ቃላት ምሃብ ማለት እዩ guys who care go out of their way to let you know that you look good ቶም ካብ ልብኺ ዝፈትዎ ኾይ ካብ ልብኺ ዝፈትወክ ወዲ ኩሉ ግዜ
بستفلالي منقد ولا بتزخف زي خلخون صبوق كي خلخون نخد نغاكي منقدن مغنياتن አይስእኒዩ even on your worst days even ኣብቲ ፅቡቅ ዘየለኩሉ ህሞት እውን እንትኾነ ንዓኺ ዘድንቕ ቃላት ኣይስእኒዩ ወይ ምክንያት ኣይስእኒዩ ኩሉ ግዜ ካብ ልቢ ዝፈቱ ሰብ ኩሉ ግዜ ኣብታ ዝፈትዋ ሓደ ፅቡቅ ነገር ክርኢ ናይ ግድን እዩ ክዳና ፅቡቅ እንተዘየለ ካልእ ነገራት ፅቡቅ ኮይኑ ክረኣዩ እዩ ስለዚ they always find a reason to compliment እቲ ዘይፈቱ ድማ ኩሉ ግዜ ካብቲ ኩሉ ፅቡቅ ዘሎ ሕማቅ ነገር ኣይስእኒዩ ነቲ ሕማቅ ድማ ኣጉልሑ ክነግረካ ይፍትን እዚኣ እውን መነፃፀሪት ክትኮን ትኽእል እያ He might not say he loves you with actual words, but it is all his way of saying he loves you. ስለዚ ምናልባት ኣብቲ ግዜ የፍቅረኪ ዝብል ደረጃ እንተዘይበፅሑ ኣሎ እቲ ዝተፈላለየ ናይ ኣድናቆት ቃላት መግለፂ ናይ ፍቅሪ እውን ይጥቀመሎም ክህሉ ይኽእል ይብለና ስለዚ ማለሰ ኩሉ ግዜ ተገዲሱ ኣድናቆት ዝበኪ ዘንቀክ እንድሕር ኮይኑ ንሱ እውን ምልክት ክኸውን እዩ He's making an effort to make you happy ስለዚ ንዓኸ ምሕጓስ ምናልባት ፅቡቅ ኣብ ዘየለኩሉ ፅቡቅ ኣብ ዘይስማዓክ ፅቡቅ ንክስማዓክ ብዝገብሮ ኣበርክቶታት ንዓኸ ብምሕጓስ እውን ሓጎስ ስለ ዝስምዖ If he says things like as long as you're happy I am happy ኣብቲ ግዜ እቲ ሓደ ካብቲ ክብሎ ዝኽእል ቃላት እዩ ንዓኸ ከምዚ ክንገብር ዶ ገደገ እንትህልክ ንዓኸ ዝሕጉስ ክሳብ ዝኾነ ንዓይ ይሕጉሰኒ እዩ እዚ ማለት እንታይ ማለት እዩ ናት ሓጎስ ንዓይ ሓጎስ እዩ ናት ሰባት ሕጎስ ከለኺ it doesn't matter እንታይ ኢና ንገብር ዘለና ኣነ እውን ይሕጎስ እየ ይብለክ ኣሎ which is a very good ደስ ዘብል ኣረዳድኣን ኣገላልፃን እዩ ማለት እዩ ቁጥር 3 wants to know your future plans እቲ ብሓቂ ዘፍቅረኪ ካብ ልቢ ዘፍቅረኪ እንታይ እዩ ዝደሊ መደባት ናይ ሂወትኪ ምክንያቱ መደባቱ ምሳኺ ክሰርዕ ስለ ዝደሊ ኩሉ ግዜ መደባትኪ ናይ ፅባሕ መደባትኪ ናይ ዝመፅእ ዓመታት መደባትኪ ዝሓትት ወዲ ንመፃኢ ናትኪ ክፈልጥ ዝደልን መፃኢ እዩ ምሳኺ ክሰርዕ ዝደልን እዩ ስለዚ ኣብዚኣ እውን ክንፈላለየ እቲ ምሳኺ መደብ ዘይብሉ ብዛዕባ መፃኢኺ ክሓትትን ክፈልጥን እውን ኣገዳሲ ኣይኮነን ንዑ ስለዚ ኣብዚኣ እውን ክንጥንቀቕ ንኽእል ማለት እዩ If he is truly in love with you then he'll for sure want to know what you're planning for the future ብሓቂ ካብ ልቢ ዘፍቅረክ ወዲ ምሳኺ መፃኢ ስለ ዝሓስብ እንታይ እዩ መደባት ናይ ሂወትኪ ክፈልጥ ኣገዳሲ እዩ ብዛዕባኡ ድማ ክሓተኪ ከም ንቡር ናይ ግድን ክሓተኪ ይመርፅ ይብልሎ ማለት እዩ ሓንቲ ዓባይ ኪላ ዶክተር ማሪሳ ቲኮን ዝተባህለት ትብለና ኣላ when partners ask each other about other questions about the future it shows certain level of intimacy መፃምቲ ኣብ ሂወቶም ትብለና ኣላ መፃምቲ ብዛዕባ መፃኢ ሕቶታት ክተሓታተቱ እንተጀሚሮም ምልክት ናይ ፅቡቅ ፍቅርን ምልክት ናይ ቀፃልነት ክህልዎ ዝኽእል ፍቅርን እዩ ትብለና ምክንያቱ እቶም ክቅፅሉ ዘይደልዩ ንመፃኢ እውን ክፈልጡ ኣይደልዩን እዮም ስለዚ ኣብቲ ግዜ ኣብዚ ሕጂ ኩነታት ጥራይ ዝገድሶም እቶም ንመፃኢ ክተሓታተቱ ዝጅምሩ ግን ናይ መፃኢ መደባት ክገብሩ ዝጅምሩ ስለዝኾነ ፅቡቅ ስለዚ እንፍት ማለት እዩ ፅቡቅ እዩ Does he uses the words like we when talking to you about the future ብፍላይ ድማ ትወዲ ብዛዕባ መፃኢ ክዛረብ ከሎ ንሕና ናትና ብሓደ ናሕና ንበይነ ኣነ ዘይኮነስ ንሕና ዝብል ቃላት ክጥቀም ተጀሚሩ ፅቡቅ ኣንፈት ኣለዎ If so he loves you and might even want to እንታይ ማለት እዩ እዚ እንድሕር ንሕና ዝብል ኣሎ ምሳኺ ንዓኺ ዝሓወሰ ፕላን ኣብ ሂወቱ ስለ ዝዛረብ ዘሎ ፅቡቅ ነገር እዩ ካብ ልቡ ዘፍቀረ ወዲ እውን ኩሉ ግዜ ንዓኺ ሓዊሱ ፕላን ክገብር ደስ ስለ ዝብሎ ክገልፆ እውን ሓደ ግዜ ወላ ከይመደበ እውን መሊቕዎ ክዛረቦ ይኽእል እዩ እዚ ድማ ፅቡቅ ነገር እዩ ይብለና ማለት እዩ ራብዓይቲ shows up when you need help yes እዚ ሰብ እዚ ካብ ልቡ ዘፍቅረክ ሰብ ኣበይ ዝራብ እዚ ኣገዳሲ መልእኽቲ ክንርኢ ኢና ሽግር እቲ ሰባት የፍቅረክ ዝብሉን እቶም ብሓቂ ዘፍቅሩን እንታይ ዝፈላለዮም ሕማቅ ግዜ ዝፈላለዮም ኣብ ፅቡቅ ግዜ ክልቲኦም ማዕረ ኢቨን ዋላቶም ዘይፍቅሩን ብዙሕ ቃላት ክድርቡ ይኽእሉ እዮም ኣብቲ ግዜ ፀገብ ኣብቲ ግዜ ዘድልየክ ግዜ መን ይመፅእ ግን ኣገዳሲ እዩ ሽዑ ኢኻ ትፈላለዮ ሕማቅ ግዜ ምስ መፅኢኻ ፈታዊኻን ፀላኢኻን ፈላሊኻ ክትፈልጥ ትኽእል ዝበሃል እውን ከምዚ እዩ If he is the person you think to call when something is wrong there is no question that you're in love ክልተ ነገራት ከተስተውዕለካ ኣብዚ ሓደ ፀገም ከጋጥመክ ከሎ ተቀዳማይ ኣብ ርእስኻ ዝመፅእ ንክድውልሉ ክሕግዘክ ክድንግፀልክ ክድግፈክ ትደልዮ ሰብ ብርግፅ እዚ ሰብሲ እስኺ ተፍቅርዮ እዩ ስለዚ ፀገም ወይ ሽግር ከጋጥመና ከሎ ወይ ሓጎስ ከጋጥመና ከሎ ተቀዳማይ ክንነግሮ እንደሊ ሰብ እቲ ነፍቅሮ ሰብ እዩ
But if he is the person who actually shows up when things are going wrong, then he might be in love too. So ኣብዚኣ ግን ከነስተውዕል ኣለና ፀገም ከጋጥመና ከሎ ወይ ገለ ከጋጥመና ከሎ እቲ ቀዳማይ ደበኽ ኢሉ ክሕግዘናን ክድብል ከፀናንዓናን ክድግፈናን ዝፍትን ሰብ እቲ ብልቢ ዘፍቅረና ድማ ንሱ ይብለና ኣሎ እቲ ንሕና ንሓስቦን እቲ ከምኡ ዝመፀና እንድሕር ኮይኑ ብልክዕ ነፍቅሮን ዘፍቅረናን ሰብ ረኺብና ኣለና ማለት እዩ እቲ ንስኺ ቀልጢፍክ ተሓጒስክን ክትጭነቕ ከለኽን ደው ኢልክሉ ክመፀክን ክሕግዘክን ዘይደሊ እንተኮይኑ ስቲል ኣብ ፍቅርኺ የለን ማለት እዩ እቲ ሰብ ምናልባት ሓደ ግዜ ብተደጋጋሚ ኢና ንብል ዘለና ንስኺ ተፍቅርዮ እዩ እቲ ንስኺ ፀገም ኣጋጢምኪ ደበኽ ኢሉ ክሕግዝ ዝፍትን ደው ኢሉ ከፀናንዕ ዝፍትን ግን እቲ ብሓቂ ዘፍቅረክ እዩ ይብሉና ኪላታት ማለት እዩ pay twice as much attention to how someone treats you than what they say it's always true ኣብ ሂወት እቶም ፅቡቅ ቃላት ዝገብሩልና ዝዛረቡና ዘይኮኑስ ፅቡቅ ተግባር ዝገብሩልና ካብ ቃላት ብዕፅቢ ናብ ተግባር ክንኣምን ክንክእል ኣለና ፅቡቅ ቃላት ፅቡቅ ዘረባ ውሕሉል ቃላት ዝድርብዩልና ሕማቅ ማለት ኣይኮነን የግዳስ ቃላቶም ምስ ተግባር ዘይዋሰብ ተኮይኑ እቶም ተግባር ዘለዎም እዮም ክእመኑ ዘለዎም anybody can say they love you but behavior doesn't lie ኣፍና ልሳና ክትሕሱ ትኽእል እያ ተግባርና ግን ኣይሕሱን እዩ ተግባርና ተሐቀኛ ውሽጥና ዘሎ እዩ ዘርኢ if someone says they value you but their actions indicate otherwise trust their behavior ኣፎምን ተግባሮምን ተተፈላለዩ መን ክመርፅ ኣለና ተግባር ናይ ሰባት ልዕሊ ኣፎም ክረአ ክኽእል ኣለዎ ምክንያቱ ተግባር ናይ ሰብ ኣይሕሱን እዩ ትብለና ክርስቲያን ስኮት ሃትሰን ዝተባሃለ PhD ማለት እዩ ስለዚ ኩሉ ግዜ ካብ በዓል ኣፍ ኩሉ ግዜ በዓል ተግባር ብኣፍና ንባሃሎ ዘይኮነ ብኣፉ ዝብለክ ዘይኮነ ብተግባሩ ዘርእየክ ሰብ ንሱ ዝያዳ ፍቅሩ ካብ ዘፍቅረኪ ከተለሊ እውን ትኽእል ንኩልና እውን ከምኡ እዩ number 5 is your biggest fan yes ኣብ ሂወት ኩሉ ግዜ ደገፍቲ ናትና ፋንስ ናትና ተባባዕቲ ሰባት የድልዩና እዮም እቲ ብሓቂ ዘፍቅረክ ወዲ ድማ ብዙሕ ግዜ ቀዳማይ ፋን ናትኪ ደጋፊ ናትኪ ንሱ እዩ ዝኸውን a partner who loves you will always be there will always do their best to truly support you in pursuing your dreams እቲ ብሓቂ ዘፍቅረክ ካብ ልቢ ዘፍቅረክ ሰብ ወዲ ማለት እዩ ኩሉ ግዜ ሕልምታትካ ምትግባር ኩሉ ግዜ ደጋፊኽን ንስኺ ናብ ዝበለፀ ንኽትከዲ ዝጉስጉሰክን ዝድርኸክን እዩ ዝኸውን ይብለና ጆናታን በርነት ዝተባሃለ ናይ ሪሌሽንሽፕ ኤንድ ዴቲንግ ኤክስፐርት ስለዚ እቲ ኩሉ ግዜ መን እዩ ዝያዳ ዘፍቅረኒ እንተኢልና ክደቑሰና ዝደሊ ዘይኮነ ንቐድሚት ንኽንኩላዕ ንኽንፅብቕ ዝዘራርኸናን ዘተባብዓናን ንሱ እዩ እቲ ዝያዳ ዘፍቅረክ እቲ ብልቢ ዘፍቅረክ ድማ ፅቡቕ ናትኪ የገድሶ እዩ ይብለና ማለት እዩ it's not always easy to tell if a man loves you but if he is always in your corner then you can bet he cares ይብለና ኣሎ ሓደ ወዲ የፍቅረክን ቀሊል ኣይኮነን ንኽትፈልጥ ምክንያቱ እቲ ቃላት ኩሎም ክጥቀሙሉ ስለ ዝኽእሉ እቲ ብሓቂ ዘፍቅረክ ግን ኩሉ ግዜ ኣብ ኩሉ ፅቡቕኪ ኩሉ ግዜ ንፅቡቕ ክትኮኒ ዝበፅሐ ግዜ ኣብ ጉዕዞኺ ዝድግፈኪ ንሱ ብልቢ ከም ዘፍቅረኪ ክትተኣማመን ትኽእሊ ይብል ማለት እዩ ስለዚ ምስ ቁፅሪ 4 ካብቲ ብኣፍ ዝመፅእ ቃላት ብተግባር ዝመፅእ ዝያዳ ንዑ ክንኣምን ኣለና ደቂ ኣንስትዮ ብፍላይ ናትና ደቂ ኣንስትዮ ሓደ ዓብዪ ጌጋ ዘለወን እንተሎ ኣብ እዝነን ዝሰምዖ ነገራት ዝያዳ ይኣምና ካብ ተግባር እዚ ድማ ብዙሓት ደቂ ኣንስትዮ ዝሓስየን ከምዚ ይብለኒ ነይሩ ከምዚ ይብለኒ ነይሩ የስ ኣይንብል ኢና ማለት ኣይኮንና ኣወዳት ንብል ኢና መብዛሕትኡ ግዜ ኣወዳት ስለምንታይ ዘይቅኑዕ ነገር ኣብ ልቦም ዘየለ ነገር ክዛረቡ ይመርፁ ይመስለክን ንዑ ስለተኣምና ኣነ ሶሪ ምሳኺ ክኸይድ ኣይክእልኒ ንቐፃልነት መደብ የብለይ እንድሕር ኢልኪ ምስኡ ክትቀርቢ ትኽእልን ኢኺ ይፈልጥ እዩ ትወዲ ይፈልጥ እዩ ፕሮግራም ገይሩ ወይ ተመክሮ ኣለዎ እዩ እቲ ክትሰምዕዮ ትደሊ ብሓደ ክንቅፅል ኢና ሂወትና ብሓደ መርዓ ክንገብር ኢና ግልመለ ኩሉ እቲ ንስኺ ትደልዮ and then the thing happens ድሕሪኡ ተሓቀኛ ሕብሩ ክግለፅ ይጅምር ማለት እዩ that's too late ስለዚ ኩሉ ግዜ ቅድሚ ናብ ካልእ ምግባርካ ብቃላት ጥራይ ዘይኮነስ ተግባር ክትርያ ኣለክን ተግባር ድማ ኣይሕሱን እዩ ኢልና regardless what you are trying to do
he's most often cheering for you on the sideline. ስለዚህ እቲ ብሓቂ ዘፍቅረክ ብዘይ ገድስ ናበይ ትኸድ ኣለኻ ኩሉ ግዜ ዘጣቅዓልክን ዘጨብጭበልክን ሞራል ዝበክን ሰብ እውን እዩ ይብሉና ኣለዉ። ቁፅሪ 6 tries to make you feel better ኩሉ ግዜ ንሱ ናትኪ feeling ስምዒታትኪ ክትጭነቕ ከለኻ ንኽትሕጎሲ ይፅዕር ዳውን ክትኮን ታሕቲ ክትወርዲ ከለኻ ላዕሊ ከምፅኣኪ ይፅዕር። ስለዚ ኩሉ ግዜ ስምዒታትክን ናትኪ ውሽጣዊ ድሌታትክን ሕጉስቲ ንኽትኮኒ ኩሉ ግዜ እዩ ዝፅዕር ምክንያቱ ናትኪ ሓጎስ ስለ ዘገድሶ። Someone in love will care about your feeling and well-being. If he or she shows empathy or upsets when you are not only do when you are እቲ ሓቀኛ ዘፍቅረና ብሕፅር ዝበለ ክንሓዝን ከለና ምሳና ይሓዝን ክንሕጎስ ከለና ምሳና ይሕጎስ። ስለዚ ኤምፓቲ ምስናቶም ምስቲ ስምዒታትና ማች ዝገብር ስለዚ እዚ እንታይ እዩ ኩሉ ግዜ ምስ ስምዒታትና ክኸይድ ዝኽእል እንድሕር ኮይኑ ሰብ ናይ ብሓቂ ፍቅሪ ከም ዘለዎ ይገልፅ። ዶክተር ሱዛና ፍሎረስ ተባሃለት ድማ ትነግረና ማለት እዩ። ስምዒታትና ኣብ ሕማቕናን ፅቡቕናን ከምኡ ዝስምዖ እዩ ትዘፍቅረና። when life gives you lemons this man shows up and helps you to make lemonade. ኣብ ህይወት ሎሚን እንተሪባትካ ሰብ እዚ እንታይ ይገብረልኪ ነቲ ለሚን ፀሚቑ ፅማቕ ለሚን ከም ዝኸውን ይገብረልኪ እንታይ ማለት እዩ። ነቲ ሕማቕና ህይወት ገጢምኪ ስዒርክዮ ናብ ዝበለፀ ከም ትኸዲ ዝሕግዘካ ኣካል እውን እዩ እዚ። He works hard to help you to stop worrying about the little things and focus on the matter. ስለዚ ኩሉ ግዜ ድማ ብናእሽቱ ዘይኮኑ ተሓላሊኽ ከይተርፊ ናብ ዝለዓለ ንኽትበፅሒ ናብቲ ዝለዓለ ንኽትብገሲ የተባብዓክን ይሕግዘክን። ናይ መወዳእታ ቁጥሪ 7 ድማ he gets a little bit jealous. ከምኡ ድማ ይቐንእ እውን እዩ እዚ ሰብ እዚ ይብለና ኣሎ። Jealousy is among the most human of all emotions. Of course ናይ ብልቢ ዘፍቅረካ ወዲ ክቐንእ ናይ ግድን እዩ። ስለምንታይ እዚ ደረት ኣለዎ ሕጂ ትምቕና ደረት ኣለዎ ግን ቅንኢ ይብለና ኣሎ ዶክተር ቴሪ ኦርባኽ ዝተባሃለ ቅንኢ ገለ ካብቲ መሰረታዊ ናይ ወዲ ሰብ ስምዒት እዩ። ንሱ ድማ you feel jealous when you think you're going to lose a relationship you really value. ሰብ ማእሲ ይቐንእ ሓደ ዘገድሶ ካብ መጠን ንላዕሊ ዘገድሶ ዝምድና ወይ ካብ መጠን ንላዕሊ ተገድሶ ጓል ክኸስራ ስለ ዝፈርህ እዩ ሰብ ዝቐንእ። ስለ ዘገድሰካ ንኸይትኸስሮ ስለ ትፈሪኻ ትቐንእ ንዑ ክትከላኸል ድማ ትብገስ ይብለና። ስለዚ ደረጃ ዘለዎ ቅንኢ ሕማቕ ኣይኮነን ናይ ብሓቂ ፍቅሪ እውን የእንፍት እዩ። This may be a surprise but jealousy in relationship is a natural reaction that most men find hard to control. ስለዚ ምናልባት ዳ ገራሚ ክኸውን ይኽእል እዩ ቅንኢ ግን ኣብ ፍቅሪ ሓደ ኣገዳሲ ባእታ እዩ ደረጃ ምስ ዘለዎ ገይን ናይ ግድን መብዛሕትኦም ደቂ ተባዕትዮ ድማ ንዘፍቅርዋ ጓል ምስ ካልእ ወዲ ክትቀርብ ከላ ቅንኢ ክስምዖም ንቡር እዩ ይብሉና። ዋላ ኣብ ዓበይቲ ግሩፕ ዋላ ቡራይዲ ኣብ ካልእ ነገር ምስ ካልኦት ኣወዳት ታጓል ከተዛረብ ተሪዮም ኣወዳት ነታ ጓል ከይዶም ካብኡ ከውፅዋ ኣብኡ ኣትዮም ነቲ ነገር ከብሉ ይፍትኑ እዮም። እዚ ድማ ንቡር ተርእየ እዩ። እዚ ግን ደረት ክህልዎ ኣሎ ምስ ነፍሲ ወከፍ ወዲ ዝቐረበቶ ጠቕላላ ተጠዋብሎ ማለትና ኣይኮነን። ግን ሓደ ግዜ እቲ ወዲ ብሓቂ ዘፍቅረኪ ቅንኢ ክስምዖ ንቡር እዩ ይብለና። እዘን 7 ነገራት እንድሕር ኣስተውዒልክለን ካብ መጠን ንላዕሊ ኣገደስቲ ነጥብታት እየን። ኣስተውዒልና መን እዩ ዘፍቅረኪ መን እዩ ዝግደሰልኪ መን እዩ ክኾነኪ ዝኽእል ንኸተለሊ ካብ መጠን ንላዕሊ ኣገዳሲ ክትከውን ትኽእል እያ። እዛ ቪድዮ እዚኣ ንእሽተይ ሃፍቲ ተላትኩም ብርግፅ ተድልያያ ሼር ግበሩላ። ምክንያቱ ከምዚ ኢሉ ነዚ ነገራት ዝናመኸረ ዘዕብየና መፅሓፍትን ትሕዝቶታትን ኣይነበረናን ካብ ነፍሰ ጀሚረ። ስለዚ ነቶም ንኣሽቱ ብፍላይ ክሕግዝ ይኽእል እዩ። ነቶም ዓበይቲ እውን ኩሉ ግዜ ኣተሓሳስባና ንኸነስፍሕ ክሕግዘና ይኽእል እዩ እናበልኩ እዛ ቪድዮ ሼር ግበሩላ። ደስ ደይላትኩም ላይክ ግበሩ። ከም ወትሩ ድማ ናትኩም ርእይቶ ናትኩም ሓሳብ ንዓይ ዘተባብዕ ቃላት ኣብ ኮሜንት ክፅበየኩም እየ። ናይ ሎሚ ቪድዮ ኣብዚ ክንዛዘም ኢና። ኣብ ካልእ ቪድዮ ኣብ ሓፂር ግዜ ክሳብ ንራኸብ ሰሰና የምንየልኩም ቻው።